بسم الله الرحمن الرحيم. الحمد لله رب العالمين، وصلى الله وسلم على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل أن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣብዚ ኣርእስትና ኣገዳሲ ኣስተምህሮ ኣድሩስ ኣልሙሂማ ዝብል ምስ ሓውና ሸኽ ኑር ሕሴን ኮይንና እነቕርቦ ዘለና። ብስምላህ እምበኣር እዚ ሕጂ ሒዝናዮ ዘለና ኣርእስቲ ካብቲ ዓበይቲ ኣርእስታት ድማ ክንኣቱ ደሊና ኣለና። ንሱ ድማ እንታይ እዩ? ብዛዕባ ናይ ዱዓ እዩ። ኣዱዓ መካኑሁ ዓዚም፣ ደረጃ ናይ ዱዓ ንረቢ ምልማን ቦታ ናቱ ዓቢ እዩ። ወረቡና ዓዘ ወጀል እውን ኣብ ቁርኣን ብዙሕ ግዜ ደጋጊሙ እውን ዱዓ ክንገብር ኣዚዙና እዩ ማለት እዩ። እሞ ሎም መዓልቲ እንሻ ኣላህ ረቢ ይወፍቐና ኣብዚ ናይ ዱዓ ኢና ክንዛረብ፣ መእተዊ እንተ ደኣ ኣሎ ኮይኑ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እዚ ዱዓ ኣወለን ኣምር ናይ ረቢ እዩ፣ ዒባዳ እዩ ገዛ ርእሱ። ያኒ ادعوني أستجب لكم. كذلك حديث الرسول صلى الله عليه وسلم، الدعاء هو العبادة. ካብ ምሒር እቲ ኣገዳሲ ምዃኑ ማለት እዩ። ስለዚ እዚ ዱዓ እዚ ኣብ ሓያት ናይ ሙስሊም ብጣዕሚ ብጣዕሚ ኣገዳሲ እዩ። ያ ሰላም። ለኣኑ እንታይ ይርዳእካ፣ ሓደ ሰብ፣ ወዲ ሰብ ምስኪን እዩ፣ ድኹም እዩ፣ ሓንቲ የብሉን። ሕማም ተመጺዎ ኢላ ረቢ ድረፍዓሉ። መዓስ ድመጾ ሕማም ፈትዩ ኣይኮነን ድመጾ። ሃፍቲ ድኽነት ድዩ ኩሉ ካብ ረቢ እዩ። ወላ ኣብ ሓያት ዕምሩ ህይወቱን ሞቱን ካብ ረቢ እዩ። ኩሉ ተሪኢኻዮ እቲ ኩነታት ሲ ኣብ ኢድ ናይ ረቢ እዩ ዘሎ። ስለዚ ኣብቲ ኣብ ኢድ ናይ ረቢ ዘሎ ከዓ ከመይ ጌርካ ካብኡ ትጥቀም ማለት እዩ። ያ ሰላም። ረቢ እንተ ደኣ ናብኡ ተዘሉል ጌርካ፣ ዱዓ ጌርካ፣ ያ ኣላህ ኢልካ ንረቢ ሓቲትካ፣ ባብ ናይ ረቢ እንተ ደኣ ኳሕኲሕካ፣ በቲ ዝፈትዎ ነገር ጌርካ፣ እዚታት እዩ ንወዲ ሰብ ሓይልን ቅዋን ዝህቦ፣ ተስፋ ዝህቦ፣ ኣብ ኣዱንያ እውን እቲ ድልየቱ ዝፍጸመሉ፣ እንተ ደኣ ረቢ ወፊቑካ እዩ፣ ወማ ተውፊቂ ኢላ ቢላህ ማለት እዩ። فعلا، نعم. ولذلك ربنا عز وجل ኣብ ሱረት ቃፍር እንታይ ኢሉ? وقال ربكم ادعوني أستجب لكم. قال ربكم ادعوني أستجب لكم. ረቡና ዓዘ ወጀል እንታይ ይብል ኣሎ? ለምኑኒ፣ ادعوني أستجب لكم፣ ኣነ ድማ ክምልሰልኩም እየ፣ እቲ ዝደለኹሞ ክህበኩም እየ ክብል እንከሎ፣ እዚ ዓብይ ማዕጾ፣ ዓብይ ባብ እዩ ተኸፊቱልና ዘሎ ማለት እዩ። መን እዩ ሕተቱ ድብል ዘሎ? ኣላህ ስብሓነ ወተዓላ፣ الذي يملك كل شيء፣ ንኩሉ ወናኒ ዝኾነ፣ ادعوني ይብል ኣሎ፣ ሕተቱኒ፣ ኣነ ድማ ክምልሰልኩም እየ ክብል ከሎ፣ هذا طبعا ዓብይ ጉዳይ እዩ እዚ ዘረድኣና ኣብ ናይ ዱዓ ማለት እዩ። ولذلك وإذا سألك عبادي عني فإني قريب أجيب دعوة الداع إذا دعان ኢሉ። ረብል ዓለሚን ሲ ቀረባ እዩ ደሎ፣ ጥራሕ ካባና ዝድለይ እቲ ዱዓ እዩ ማለት እዩ። ናዓም። ኣስላማይ ካብ ዱዓ ክቋረጽ ከም ዘይብሉ። ፍዕለን ንሱ ከምቲ ዝበልናዮ ድዩ፣ ሓደ ሰብ እንታይ እዩ ኣወልቲ ዱዓ ኻይብ ኣይከይድን እዩ። ያ ሰላም። ዝገበርካዮ ዱዓ ረቢ ወይ ድሌትካ ህበካ። ያ ሰላም። ኣብ ኣዱንያ ተሓተትካዮ ሃፍቲ ድዩ፣ ወድኻ ክሓውየልካ ድዩ፣ ሓሚሙ ነይሩ ድዩ፣ ወይ ከዓ ወድኻ ክስላሓልካ ድዩ፣ ወይ ሰላሕ ነፍስኻ ድዩ፣ ኣምሂም ዝኾነ ናይ ኣዱንያ ኸይር ኣዱንያ ወልኣኺራ ሓቲትካ፣ እዚ ጆባእ ተይሉካ ኣብ ኣዱንያ ሂቡካ ኣሎ፣ ወይ ኣብ ኣዱንያ ክበካ እዩ፣ ወይ ካልኣይ ከዓ በላእ ክወርደካ ዝሓሰበ ይከላኸለልካ። ያ ሰላም። እቲ ዱዓ ምግባር። ሳልሳይ ከዓ ወይ ኣብ ኣኼራ ኣጅርታት ትጸንሓካ። ሓታ ገለ ዓብዲ እንታይ ይብል ኢሎም፣ እምቧ፣ እንታይ ደኣሉ እዚ ኩሉ ኣጅርታት ደኣ መዓስ ዝገበርክዎ እየ ይብል። ከክንዲ ጎቦታት ዝኾነ ሓሰናት ኣጅሪ ምስ ረኣየ። እዚ እቲ ዱዓ ትገብሮ ነበርካ ኣብ ኣዱንያ ዒባዳ እንድዩ። ኣብዚ ረቢ ጽኒሕልካ። ያ ሰላም። ኣብ ኣዱንያ ኣይተዋሃብካን፣ ላኪን ኣብዚ ትወሃብ ኣሎ። ያ ሰላም። ሓታ እንታይ ትመና ሰብ፣ ያሬት ኣብ ኣዱንያ ሓቶ ነበርኩ፣ ያሬት ኩሉ ኣይተዋሃብክዎን። ኣብዚ መሓሸኒ ነይሩ ክሳብ ይብል፣ እቲ ምስ ረኣዮ እቲ ናቱ። ፈሕጂ ከምዚ ምስ ሰምዑ፣ ሰይድና ዑመር እንታይ ኢሎም? ያ ረሱላህ፣ إذن نكثر ኢሎም። ከምኡ እንተኾይኑ ደኣ ደይነብዝሕ። እንታይ ኢሎሞም ረሱል ሰለላሁ ዐለይሂ ወሰለም? الله أكثر። أكثر ኢሎሞም። ስለዚ ሲ ኻይብ ኣይከይዱን እዩ። ጥራይ ንሕና ሓታ ከምኡ እንታይ ይብሉ ነይሮም ሰይድና ዑመር? إني لا أحمل هم ኣልኢጃባ። ኢጃባ። ናይ ረቢ ከም ድበንሲ ጥርጣሬ የብለይን፣ ወላ እውን ኣብኡ ይኮንኩን ዘብል፣ ያኒ። ኣብኡ ይኮንኩን ዝሻቐል። ዝሻቐል። ደሻቕለኒ፣ ላኪን ኣነ ኣብቲ ዱዓ ምግባር እዩ ደሻቕለኒ። ያ ሰላም። ንምንታይ ዘይገብር? ብዙሕ ዘይገብር ማለቶም እዩ። ስለዚ እዚ እቲ ናይ ዱዓ፣ ላኪን ከመይ ኢልና ዱዓ ንገብር፣ ገለ መለታት እዚ ምምክን ንእግሪ መገድና ነብሎ ንኸውን፣ ኢንሻኣላህ። ንዝክሮ ንኸውን። ናዓም። ከምዚ ዝበልካዮ እውን፣ ኣዱዓ ሁወ ልዒባዳ። ከምኡ ኢሎም ነቢ ዓለይሂ ሰላቱ ወሰላም፣ ዱዓ ምግባር ስኒ ዒባዳ እዩ። ሓደ ሰብ ስኒ ዱዓ ገይረ ረቢ ኣይተቐበለለይን ኢሉ ክሻቐል የብሉን። ሊኣኑ እቲ ትገብሮ ዘለኻ እቲ ዱዓ ስኒ ንሱ እንታይ ኮይኑልካ ኣሎ ማለት እዩ? ዒባዳ ኢኻ ትገብር ዘለኻ። ካብ ዒባዳስ ኣየቋረጽካን። ኣስለን ድማ ንስኻ ንዒባዳ ኢኻ መጺኻ ዘለኻ እሞ ትልምን ኣለኻስ ክልተ መኽሰብ ኢኻ ዘለካ ማለት እዩ። ናዓም። እቲ ዱዓ ምግባርሲ ኣይትኸስርን ኢኻ። ፍዕለን ገለ ዑላማ ሕጂ እውን እንታይ መቒሎሞ እቲ ዱዓ ዒባዳ ወዱዓ መስኣላ ዝበሃል ኣሎ። ያ ሰላም። ንስኻ ክትሰግድ ከለኻ፣ ገለ ክትጾም ከለኻ፣ ኩሉ እዚ ኸይር ደሊኻ ኢኻ። ኸይር ክበካ፣ ሸር ከኣ ከርሕቐልካ እዩ እቲ ንያ ናትካ። እዚ ዱዓ ዒባዳ ይበሃል። በቲ ኣካላትካን ብሓል ነፍስኻ፣ በቲ ሓል ናትካ ዱዓ ትገብር ኣለኻ። ዱዓ መስኣላ ኣሎ ከኣ፣ ካስ ኢልካ ኢድካ ሓፍ ኣቢልካ፣ ያ ረቢ ዝሃበኒ ዝግበረለይ፣ ረቢ እቕፊርሊ ፊ ዱንያ ወልኣኺራ ኢልካ ከማን ዱዓ ትገብር ማለት እዩ። እዚ እዩ እቲ ተኣሽሙ እቲ ዱዓ። ከዛሊከ ከም ማሸ ወዲ ሰብ ዱዓ ክገብር ከሎ የቂን ክህልዎ ኣለዎ፣ ረቢ ስብሓነሁ ወተዓላ ከም ዝህቦ። እናተጠራጠርካ ዱዓ ኣይትገብርን ኢኻ። ያ ሰላም። እወ፣ እናተጠራጠርካ ዱዓ ኣይትገብርን ኢኻ። ካልኣይ ሑስነ ዘን ክህልወና ኣለዎ። ረቢ ኩሉ ግዜ ዱዓ ዝገበርክዎ ሲ ኻይብ ኣይሰደደንን፣ ጀዋ እዩ ዝብለኒ፣ ይህበኒ። ዋላ እቲ ምድንጓይ ከማን ኸይር ክኸውን እንዳበልካ ሑስነ ዘን ክህበካ ኣለዎ። ያ ሰላም። ምሽ እንታይ ዱዓ ናትና ደኣ እንታይ ይስማዕ ኮይኑ ገለ መለ ክትብል የብልካን። እዚታት ድሕር ኢሉ እዩ ረቢ ስብሓነሁ ወተዓላ። ዳሕራይ ንረቢ ስብሓነሁ ወተዓላ ዝጎድሎ ነገር የብልን። ብዙሕ ይኹን ትደልዮ ስኻ፣ ውሑድ ይኹን፣ ዓቢ ነገር ይኹን፣ ንእሽቶ ነገር ይኹን፣ ንረቢ ስብሓነሁ ወተዓላ ዝኸብዶ ነገር የለን። ኩሉ ኩን ፈየኩን ቁድራ ናቱ ሙጥለቅ እዩ። ያ ሰላም። ስለዚ ኩሉ ነገር ክህበካ ይኽእል እዩ። ኸይረ ዱንያን ወኣኺራን ኣብ ኢዱ እዩ ዘሎ። ጥራይ ንሕና እንታይ ክንገብር ኣለና? በቲ ሑስነ ዘን፣ በቲ ረቢ ዝደልዮ። ካልኣይ ሓደ ሰሓቢ ምስ በልዎ፣ ያ ረሱሉላህ ሰለላሁ ዐለይሂ ወሰለም፣ ኣድዑ ላሁ ሊ ኣን ኣኩን ሙስተጃበ ዳዕዋ ምስ በሎም፣ እንታይ ኢሎሞ? ኣጢብ መጥዓመክ ተኩን ሙስተጃበ ዳዕዋ። ያ ሰላም። ነዓም። ነዓም። ፍዕለን፣ ኩላ ግዜ እቲ ዱዓ ኣህምያ ናቱ እውን ምስ ፈለጥካ፣ ካብቲ ክፍለጥ ዘለዎ እውን፣ ከምዚ ዝበልካዮ ማለት እዩ። ሕጂ እዛ ናይ መጨረሻ ዝዘከርካያ መዋንዕ፣ ነቲ ዱዓታት ትገብሮ ዘለኻስ፣ ዱዓ ጌርና፣ ዱዓ ጌርናስ፣ ኣይተቐበለልናን ትብሎ ኣሎ። ሕጂ መዋንዕ ኣሎ እምበኣር፣ ነዚ ዱዓ እዚ ሲ ናብ ረቢ በጺሑ እቲ ድሌትካ ንኸይትረክብ ድኽልክል ነገር ኣሎ። እዚኦም እቲ ዑለማ መዋንዕ ድብልዎ ደሎ። ሕጂ ካብቲ መዋንዕ ሓንቲ ዘኪርካያ ደለኻ፣ እንታይ እዮም ኢሎሞ ነቢ ዓለይሂ ሰላቱ ወሰላም? ያኒ ትበልዖ ስኒ ሓላል ይኹን፣ ረበል ዓለሚን እውን ክቕበለልካ ኢሎሞ። ብዙሕ እውን ይህሉ እዩ ካብቲ መዋንዕ ኣለ። ጠብዓን መዋንዕ ኣሎ። ሓታ እንታይ ኢሎም ረሱል ሰለላሁ ዐለይሂ ወሰለም? ሓደ ረጁሉ የጢሉ ሰፈር ኣሽዓስ ወኣቅበር ይርፋዕ ኢዱሁ ጠብዓን ሊሰማእ የቁል ረቢ፣ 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 ኣና ዩስተጃበ ለሁ፣ ኢነ መጥዓሙሁ ሓራም ወመልበሱሁ ሓራም ወመሽረቡሁ፣ ኣና ዩስተጃበ ለሁ። ሓደ ሰብ እዚ ቁዝያ ብሓራም፣ ኩሉ ነገር እቲ ኩነታቱ ተደኣ ብሓራም ኮይኑ፣ ረቢ ጠይብ እዩ። እዚ ሕጂ ሲ፣ እዚ ሓራም ምብላዕ ሲ ምስ ዱዓ ተተሓዘ እዩ፣ ምስ ዒባዳ ተተሓዘ እዩ። ሓላል ክንበልዕ ከም ዘለና ምእንታን ረቢ ስብሓነሁ ወተዓላ እቲ ዱዓ ናትና ሙስተጃብ ክገብሮ ማለት እዩ። ዳሕራይ እዚ ጥራይ ኣይኮነን፣ እቲ መዋንዕ ናይ ዱዓ፣ ደዓውቱ፣ ደዓውቱ ወለም የስተጅብ ሊ ምባል ከማን ንገዛእ ርእሱ፣ ወላሂ ክንደይ ግዜ ዱዓ ገይረሲ፣ ኣነሲ ዋላ ሓንቲ ኣይረኣኹን፣ ዝረኣኽዎ ነገር ክትብል የብልካን። ከምኡ ይበሃል ድዩ? ከምኡ ኣይበሃልን። ዒብ እዩ። ንምንታይ እዩ ረቢ ኣኺርዎ ዘሎ? ዒባዳ እዩ ዝሕሰበልካ ዘሎ። ወኸይር እዩ ከማን ኣቢሉ ቢሉ። ሓታ ኣልኣንብያ ይድንጉዮም ነይሩ ዱዓ ሙስተጃብ ንኸይር እዩ ጠብዓን ኩሉ ግዜ። ሙምኪን ረቢ ሲ እዚ ድምፅኻ ክሰምዖ ደስ ኢልዎ ኸውን። ያ ኣላህ ክትብል ከለኻ፣ ያ ረብ ወደይ ኣሽፍየለይ ክትብሎ ከለኻ። ለኣኑ ገለ ሰብ ኣሎ ጥራይ ሙሲባ ተወሪድዎ እዩ ዱዓ ዝገብር። ድሕርታ ሙሲባ ተወዲኣ፣ ተወዲኣ፣ ጠጠው ብል። ካብ ዒባዳ እዩ። ሰው ኣብ ኩሉ ሓል ዱዓ ክንገብር ኣለና። ሰዋእ ኣብ ጥዕናና ድዩ፣ ኣብ ሃፍትና ድዩ፣ ኣብ ጽቡቕ ኩነታትና ከለና ድዩ፣ ወላ ኣብ ሕማቕ ኩነታትና፣ ድሕር ሓደ ሰብ ተዓረፍ ኢለላህ ፊ ረኻእ የዕሪፉካ ፊ ሽዳ። እንተ ደኣ ኣብ ጥዕናኻ፣ ኣብ ሃፍትኻ፣ ኣብ ሰላም ከለኻ ድሕር ዱዓ ትገብር ኔርካ፣ ሙሲባ ምስ መጻኻ ዱዓ ክትገብር ከለኻ፣ ሓታ እቶም መላኢካ ሰውቱን ማዕሉም እዮም ዝብሉኻ። ኣላህ። ሰውቱን እዚ ፍሉጥ እዩ። ኣይዋ። ጥራይ ናይ እቲ ሙሲባ ክመጾ ኮነን ረቢ ዝዝክር ማለት እዩ። ኣይዋ። ኣብ ኩሉ ሓል ናቱ እዩ። ናም። ላኪን ሓደ ሰብ እንተ ደኣ ሙሲባ ተመጺዎ፣ ያ ኣላህ ብል፣ ሙሲባ ተተወዲኣ፣ ኻላስ ጠጠው ዝብል ስብሓን ዒባዳ እኮ እዩ። ናም። ሕጂ ከምኡ ክትብል የብልካን። ሓንሳብ ሓንሳብ ዱዓ ክትገብር ደሊ፣ እንታይ ዱዓ ክገብር? ማሻኣላህ፣ ኩሉ ገዛይ ሙረተብ፣ ሃፍቲ ኣለኒ፣ ጥዕና ኣለኒ፣ ደቂ ከኣ ኣብ ቅድሚኦም ዘለዉ። ኻላስ፣ ከምኡ ይበሃልን እዩ። ማ ተስተቕኒ፣ ያዕኒ፣ ኩሉ ግዜ ንሕና መሳኪን ኢና። ናም። ኣብ ድኾነ ሃሊና ምስ ረቢ መስኪን ክትከውን ኣለካ። ናም። ኣነ ሙሕታጅ ናይ ረቢ፣ ካባኻሲ ምውሳኽ ዘይደሊ የለን። ናም። ረቢ ሓታ እዚ ንዕማ ሂቡካ ዘሎ ከማን ሽኩር የድልዮ እዩ። ሰሒሕ። ናም። ኣዒኒ ዓላ ዚክሪካ ወሽኩሪካ፣ ሽኩር ክገብር ኣኽእለኒ ክትብል ኣለካ። ያ ሰላም። ሰብተኒ ኣብቲ ዘለኽዎ ንዕማ ሂብካ ኣይትኽላእ ኢልካ ከማን ዱዓ ትገብር ኣለካ ማለት እዩ። ናም፣ ናም። ናም። ሰሒሕ። ኩላ ግዜ ኣስላማይ ላ የሽባዕ ኣልሙእሚን ሚነል ኸይር። ናም። ካብ ዱዓ ዓዲ ይውዕልን እዩ። ዱዓ ኩሉ እዩ ሙሕታጅ። ናም። ዘለዎ ሙሕታጅ እዩ፣ ዘይብሉ ሙሕታጅ እዩ። ወሊዛሊክ፣ ካብቲ ናይ እስላማይ ሓደ ካብቲ ጠባያቱ እንታይ ክኸውን ደለዎ? ኩላ ግዜ ዳዒ ኢለላህ፣ ያዕኒ ለማኒ ናይ ረቢ ክኸውን ኣለዎ። ናም። ኣላሁ ዓዘ ወጀል እንታይ ይብሉ? ኣላህ ዓዘ ወጀል የቕደቡ ኢን ተረክታ ሱኣለሁ ወበኒ ኣደም የቕደቡ ኢዛ ሰኣልተሁ። ረበል ዓለሚን መዓስ እዩ ድፈቱ እንተ ደኣ ተባሂሉ፣ ክትልምኖ ከለኻ፣ ያ ረብ፣ ያ ረብ፣ ያ ረብ ክትብል ከለኻ፣ ከምኡ እዩ ዝፈቱ። ወዲ ሰብ ግን እንታይ እዩ ብተፈጥሮኡ? ሃበኒ ዝብሎ ይፈትውን እዩ። ኢዘን፣ ኩላ ግዜ እንታይ ክንከውን ኣለና? ካብ ዱዓ ከነቋርጽ የብልናን። ጠብዓን ዱዓ እውን ኣውቃት እውን ይህልዎ እዩ። ሳሕ፣ እዚ ቅድሚ ኣውቃት ከማን ናም። ካብቲ ዘይፈቱ ከማን ሓደ ሰብ፣ ናም። ኣላሁመ እግፊር ሊ ኢን ሺእት፣ ወርሓምኒ ኢን ሺእት ኣይበሃልን እዩ። ዓዚማ እንተ ደኣ ክገብር ደሊኻ ኣለዎ። ኣይኮነን። እወ፣ ኣይኮነን፣ ከምኡ ናም። ኣይኮነን። ናም። ካልኣይ ኣሎ ከማን፣ ሓደ ሰብ ዱዓ ክገብር ከሎ ከማን፣ ናም። ጠዋሊ ኣይኮነን፣ ረቢሲ ሃበኒ ዝብል ኣሎ፣ ምትእትታው፣ ኣተኣታትው ኣሎ። ሕጂ ሓደ ሰሓቢ ከምኡ ኢሉ፣ ረቢ እግፊር ሊ ወርሓም ምስ በለ፣ ፈዓጅል ኢሎሞ። ፈዓጅል ኢሎሞ። ንምንታይ? ከምኡ ኣይኮነን ኢሎሞ። ንቕድም ቱስኒ ዓለላህ። ንረቢ ኣልሓምዱሊላህ፣ በቲ ኣስማእ ወሲፋት፣ ያ ኣርሓመ ራሒሚን፣ ያ ከሪም፣ ኣላሁመ ኢኒ ኣሽሀዱከ ቢኣነከ ፈርዱ ሰመድ ኣለዚ ለም የልድ ኢልካ ከምቲ ዝፈትዎ ኣስማእ ጸዊዕካ፣ ኣብ ድሕሪኡ ሰላት ዓላ ረሱል ኢልካ፣ ኣብቲ ሕቶኻ ክትኣቱ እቲ ዝበለጸ። ያ ሰላም። ልክዕ ከምቲ ናይ ኣልፋቲሓ ዝበልናዮ ማለት እዩ። ናም። ኣልሓምዱሊላሂ ረቢል ዓለሚን፣ ኣራሕማን ራሒም፣ ማሊክ፣ ናይ ረቢ ነገር ዕብየት ምስ ሰበልካ፣ ሽዑ ናም። ሕቶ ተለካ ትሓትት ማለት እዩ። ስለዚ ኣብኡ ከለኻ ጠዋሊ ኣብቲ ኣሽሙ ትኣትውን ኢኻ። ያ ሰላም። ኣብቲ እምበኣረይ እቲ ዱዓ ስኒ ኣዳብ ኣለዎ። ክትጅምር እንከለኻ፣ ኣወለን ካብቲ ኣዳብ ናቱ ኢድካ እውን ናብ ረቢ ሓፍ ከተብል። እንታይ ድብል ኣለና? ረበል ዓለሚን ሲ ረሒም እዩ። ሓደ ባሪኡስ ሓፍ ኣቢሉ ኢዱ ስኒ፣ እታ ኢድ ሓፍ ድበለት ስኒ ከይሃበስ ኣይሰዶን እዩ። ኢማ ከምዚ ዓንተወይ ድጠቐስካዮ ኣብ ኣዱንያ ክበካ እዩ፣ ወይ ድማ ንብ ኣኼራ ክጸንሓካ እዩ፣ ወይ ድማኒ በላእ ክወርድ ኢሉ ተሓሲቡ ዝነበረ እቲ በላእ እውን ክርሕቕ እዩ ማለት እዩ። ኢዘን ካብቲ ኣዳብ ሓደ ኢድካ ሓፍ ተብል፣ ከምኡ ድማ ከምዚ ዝበልካዮ ድማ ብስሚላህ ወልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ ኢሉ፣ ያ ረብ፣ ያ ረሒም፣ ያ ገፉር፣ ያ ወዱድ ኢሉ ቅድም ኣስማት ናይ ረቢ ይጽውዕ። ብድሕሪኡ ድማኒ በርዱ እውን ካብቲ ዝኑብ ዝገብሮ ዘሎ፣ ያ ረብ ኣነ ዘንበንጃ እየ፣ ኣላሁመ ኣግፊር ሊ ወቱብ ዓለያ ኢሉ ብድሕሪኡ ኣብ ድዑ ይኣቱ። እቲ ናም። ዱዓ ስኒ፣ መንገዲ ኣለዎ ማለት እዩ። ፍዕለን በቲ ኣኽጣእ ጀሚርና ንቕድም ናም። ኣኽጣእ ኣኽሪና ክንገብሮ ነይሩ። ላኪን ናም። በርዱ ካብቲ ኣኽጣእ ዝግበር ከማን ኢሎሞ ናም። ሓደ ሰብ ደይ ወረደ ኣስማእ ወሲፋት ከኣ ዱዓ ትገብር የብልካን ኣስለን። ዘይተባህለ ኣብ ኪታብ ወሱና ኣሎ፣ ባዕልኻ ኣይትምህዝን ኢኻ። ናም። እቲ ኣስማእ ወሲፋት ተጠቒሱ እዩ ዘሎ። ኣሎ ገለ ሰብ ዘይተባህለ ብኣስማእ ናይ ረቢ ክጽውዕ ዳሕራይ፣ ሓታ መሰለን፣ ያ ኣርሓመ ራሒሚን፣ ኣርሓምኒ። ኣርሓምኒ፣ ያ ሰላም። ኣላሁመ ያ ገፋር ኣግፊር ሊ፣ ያ ረዛቅ ኣርዝቅኒ። ምስኡ ዝኸይድ፣ ምስቲ ኣስማእ፣ ምስኡ ክብል ኣለዎ፣ እቲ ተኣሽሙ። ናም። ዳሕራይ ከዛሊክ እንታይ ኣሎ፣ ሓደ ሰብ፣ ላ ተድዑ ዓላ ኣንፉሲኩም፣ ናም። ወላ ዓላ ኣውላድኩም፣ ኣውላድኩም፣ ወላ ፍዕለን። ዓላ፣ ናም። ኣምዋሊኩም። ኣምዋሊኩም ኢሎም። ናም። ኣይትርገም፣ ረጋማ ኣይትኹን። ሱብሓን ኣነስ ኣላህ። ዕምረይ ትሕጸር። ገለ ሕጂ ሰብ ኣመሉ ኣሎ። ገለ ሱብሓን ተገይሩ፣ ዋይ ዕምረይ ትሕጸር፣ ወይ ንወዱ ከማን ዕምርኻ ይረግም ትሕጸር፣ ወይ ገለ ገለ። ምርገም ማለት እዩ። ወይ ንገንዘብካ፣ እዚ ገንዘብ ሓሙኽሽቲ ዘይከውን። ምምክን ንነድድ። ናም። ምምክን እታ ሰዓት እቲኣሲ ረቢ ሰዓት ልእጃባ። ሰዓት እጃባ ትኸውን። ያ ኣላህ። እጃባ ምስ ኮነት ዳሕራይ እንታይ ዓብስ እቲ ነዳማ ማለት እዩ። ናም። كذلك لا تدعو على المعصية كذلك. ማዕስያ ረቢ ወፍቐኒ ክሰርቕ በሃል። ወይ ገለ ክዘኒ ገለ ሕማቕ ነገር ኣይበሃል። ኣደብ ኣይኮነን። ኣደብ ኣይኮነን። ንረቢ ከምኡ ጌርካ ሕማቕ ክሰርሕ ኢልካ እዚኣ ክሰርቕሲ ወፍቐኒ ገለ ኣይበሃልን። እዚ ሕጂ እቲ ተኣሽሙ ክልኩል ዝኾነ ኣኽጣእ ኣብ ናይ ዱዓ ኢና ጀሚርና፣ መፍሩድ እሱ ኣኽር ክኸውን ነይርዎ። ላኪን ከም ገለ ብሓፈሻ እንድዩ መቸም ዱዓ ዝገብር ሰብ ከምዚ እቲ ሰሓቢ ዝገበሮ ምጽእ ኢሉ ያ ረብ ከም ዝሃበኒ ከም ዝሃበኒ ምስ በለ ፈዓጅል ኢሎም ነቢ ዓለይሂ ሰላቱ ወሰላም፣ ተሃዊኹ ኢሎም። إذا دعا أحدكم فليحمد الله وليثن عليه وليصل على النبي صلى الله عليه وسلم። ንረቢ ትዝክር፣ ሰናእ ትገብር፣ ትምጉሶ። ረብል ዓለሚን እኮ ክንደይ ክንደይ። ሕጂ ስኻ ሙምኪን እዚኣ ጎዲላትካ ደላ፣ እዚኣ ትሓታ ደለኻ፣ እዚኣ ምስቲ ሂቡካ ደሎ ካሊእ ኒዕማታት እኮ ያዕኒ ሓንቲ ነጥቢ እያ እኮ። ስኻ ሕጂ ሙምኪን ሓደ ሰብ ስኒ ዓይኑ ተጎዲኡ ይህሉ፣ ያ ረብ እሽፊኒ ክብል ከሎ የተዘከር፣ እዛ ዓይኒ እዚኣ ተጎዲኣ ዘላ ስኒ ካሊእ ክፍሊ ኣካላትካ ኸ ክንደይ ሰብ ኣሎ እንድዩ ኩሊቱ ዝሓመመ እንዳኸደ ድሕጸብ ኣሎ እንድዩ፣ ክንደይ ኣሎ እንድዩ ደይሰምዕ ስሎ እንድዩ፣ እዚ ኩሉ ዝሎ እሞ ያ ረቢ እዚኣ ድማ ካብተን ሂብካኒ ዝነበርካ ኒዕማ ዝኾነት እያ፣ ኩሉ ሂብካኒ ኣለኻ እሞ ያ ረቢ እዚኣ ድማ መልኣለይ ኢልካ ድማ ትልምን ማለት እዩ። ኢዘን ክትልምን እንከለኻ ስኒ ያዕኒ ሙሕታጅ ምዃንካ ከም ዝበልካዮ ዓንተወይ ሙሕታጅ ኢኻ ንስኻ ካብ ረቢ ስኒ ደድልየካ ምስኪን ምዃንካ ብዙሕ እዩ። ቅድሚ ረቢ። ምስኪን ፈቂር ኢኻ። أنتم الفقراء ኢሉ ረቡና ዓዘ ወጀል። الله عز وجل هو الغني። መኻዚኖ ናይ ረቢ ድማ ሙሉእ እዩ ደሎ። ረብል ዓለሚን ስኒ ካብ ዮም ካብዛ ዱንያ እዚኣ ካብ ድኸልቃስ ክሳብ እዚ ሎሚ ክንደይ ሰባት እዮም ለሚኖም፣ ንኹሎም ሂብዎም። خزائن الله ملأى፣ መኻዚኖ ናይ ረቢ ኣይጎድልን እዩ። ስለዚ እቲ ዱዓ ትገብር ከምዚ ገይሩ ህርፋን ገይሩ ዱዓ ክገብር ኣለዎ ማለት እዩ። ከምቲ ዝበልካዮ حتى إن الله يستحي من العبد إذا رفع يده أن يخيبه صفرا። ስፍራ ኣይትምለስን እያ። ምጀረድ ኢድካ ሓፍ ኣቢልካሲ ከመይ ኢሎም ኢድካ ሓፍ ክተብል ከለኻ ከዓ ዑላማ ኢሎም ከኣነክ ከምዚ ገለ ትቕበል ዘለኻ ኢሎም። ከምዚ ወይ ከዓ ንወጅኻ ትገብሮ ኢሎም። ወይ ረሱል ሰለላሁ ዐለይሂ ወሰለም ሓንሳብ ኣሎ ጸገም ክኸውን ከሎ ከርብ ክኸውን ከሎ ክሳብ ኢዶም ሓፍ የብሉ ነይሮም። እዚ ጻዕዳ ተሽሾም ይረአ ነይሩ ይበሃል ማለት እዩ። ከምዚ ናይ ቀዝወት በድር ክልተ ኢዶም ሓፍ ኣቢሎም ያ ረብ ያ ረብ ያ ረብ ኢሎም ዱዓ ምስ ገበሩ ሓታ እቲ ነጸለኦም ወዲቑ። ሰይድና ኣቡበከር መጺኡ ነጸለኦም መሊሱሎም። ያዕኒ ረብል ዓለሚን ክሰምዓካ እዩ፣ قد ناشدت ربك ይብሎም ነይሩ። ሕጂ ኣሎ ኣሕያንን በላእ ክወርድ እንከሎ ናብ ረቢ ብየቂን ጌርካ ያ ረብ ያ ረብ ተልካዮ الله عز وجل يستجيب። أمن يجيب المضطر إذا دعاه። ንዝተሸገረ ንዝጸበበ ያዕኒ መውጽኢ ዝሰኣነ ረብል ዓለሚን ይሰምዖ እዩ። ጥራይ ይሰምዖ ከማን ደይኮነ ሓታ ረቡና ዓዘ ወጀል ወላ እውን ክሒዱ እንከሎ ሓደ ሰብ ከፊሩ እንከሎ ናብ ረቢ እንድሕር ተመሊሱ ያ ረብ እንድሕር ኢሉ ስኒ ንዑ ከይተረፈ እውን ይሰምዖ። ፍዕለን ፍዕለን ከም ዝበልካ ሕጂ ስብሓንላህ ሓታ ካልእ ሰሓቢ ከማን ኢሉ اللهم إني أشهدك بأنك أحد الصمد الذي لم يلد ولم يولد ولم يكن له كفوا أحد ምስ በለ በቲ ዝፈትዎ ኣስማእ ንረቢ ጸዊዑ። እንታይ ኢሎም ረሱል ሰለላሁ ዐለይሂ ወሰለም? لقد سأل الله باسمه الأعظم والله لو سأل لأعطي። ስብሓንላህ። ኣብ ካልእ ከማን ኣላ ርዋያ أسألك بأن لك الحمد لا إله إلا أنت الحنان والمنان بديع السماوات والأرض يا ذا الجلال والإكرام። እዚኣ ከማን ኢሎም ረሱል لقد دعوت باسم الله أعظم። إذا سئل إذا دعا استجيب له وإذا سئل أعطاه ربنا سبحانه وتعالى። እዚ እዩ እቲ ማለት ሲ ካብቲ ኣዳብ ሓደ ሰብ ክገብሮ ዘለዎ ጠዋሊ ሃበኒ ክብል የብሉን። ወኢዱ ሓፍ ኣቢሉ ብእፍቲቃር ዱዓ ክገብር ኣለዎ። ብሕስኖ ዘን ብየቂን ረቢ ክቦ ምዃኑ ክጠራጠር የብሉን። ናተይ ዝሩፈይ ብዙሕ እዩ ውሑድ እዩ ክብል የብሉን። ወላ ክንደይ ርኢና እንዲና ቅሳ እታ ቅሳ ሰይድና ዘከርያ ወዲ 100 ዓመት ምስ ኮነ ሰበይቱ 90 ዓመት ኣብ ተስዓታት ከላ ኣብ ተስዓታት ከላ መኻን እያ ኸዓ። ሕጂ ሲ ኣብዚ ግዜ እዚ ውላድ ተሓተት እንታይ እዩ ዝብሎ ሰብ? ጽሉል ድዩ ጥዑይ? ላኪን ኣንብያ ሙስተሒል ዝበሃል የብሎም። ረበና ቃድር ምዃኑ ጥራይ እዮም ዝፈልጡ። ዝጽግሞ ነገር የለን። ኻላስ ሕጂ ኣብዚ ግዜ እዚ ዓበይቲ ሰብኡት 80 ዕድሚኦም ሰበይቲ 80 መኻን ነይራ። ኣላሁመ ረቢ ውላድ ሃበና ተትብሉ ኩሉ ሰብ ምስ ሓቆም። ላላ ንምንታይ? ንምንታይ ረቢ የብለና? ኣብ ቅድሚ ረብስ ሙስተሒል ዝበሃል የለን። ረቢ ዝጽግሞ ነገር የለን። ዝኾነ ዝህብ ጎይታ እዩ ዘሎ። ኣርሓም ራሒሚን። ሓቂ፣ ነዓም። ሰይድና ኣዩብ ክንደይ ዓመት ድዮም ሓሚሞም? 8 ዓመት ትኣክል ሓሚሞም። ሹፍ፣ ሃዛ ማሕቡብ ፍቱው ዝኾነ እዩ። ላኪን በላእ ናይ ረቢ ክወርድ እንከሎ ኣብ መጨረሻ ድማ ደዓ ኣኒ መሰኒ የዱሩ ወኣንተ ኣርሓሙ ራሒሚን። ያ ረብ ተሸጊረ ኣለኹ፣ ጸቢቡኒ ኣሎ። ወኣንተ ኣርሓሙ ራሒሚን ምስ በለ ረብል ዓለሚን ድማ ሰሚዕዎ ተቐቢልዎ ማለት እዩ። ስለዚ ኣብዚ ናይ ዱዓ ክንዛረብ ከለና ሲ ኣስላማይ ዱዓ ክገብር ከሎ ሲ ብህርፋን ረቢ ይሰምዓኒ እዩ፣ ሰሚዕ እዩ፣ ቀሪብ እዩ፣ ሙጂብ እዩ ድብል ስኒ ኣብ ልቡ ክሕድር ኣለዎ። ነዓም። እዚ ኸኣ ኣሎ፣ ሓንሳብ ሓንሳብ ኣሎ ከማን፣ ሓታ ገለገለ ተወሱል ጌርካ ከማን፣ ተወሱል ድፍቀደልና ኣሎ ኣብቲ ዱዓና። ገለገለ ብኡ ጌርካ ተወሱል ጌርካ ዱዓ ትገብሮ ነገራት ኣሎ። ድሕር ግዜ ኣለና፣ ያዕኒ ክንጠቕሰን። ነዓም፣ ኣብቲ ናይ ተወሱል መሽሩዕ ዝበሃል ኣሎ፣ ተወሱል መምኑዕ ዝበሃል መምኑዕ ዝኾነ ኣሎ። ሕጂ ኣብቲ ኣዳብ ናይ ዱዓታት ክትልምን እንከለኻ ብምንታይ ክትጅምር ኣለካ ዝበልናዮ ምስኡ እተተሓዘ እዩ። ቅድሚኡ በስ ቁሩብ ደቃይቅ እንድን ተሪፈናና ንሱ ዝያዳ ኣስፋሕ ኣቢልና ምእንቲ ክንገልጾ፣ ካብቲ ዱዓታት ፍቱው ዝኾነ ንኹሉ ናይ ኣዱንያን ናይ ኣኼራን ዝእክበልካ ጀዋሚዕ ዱዓ ዝኾነ ገለ ገለ እንታይ ኣሎ ክንዘኻኸር? ጠብዓን ረሱል ሰለላሁ ዐለይሂ ወሰለም ኩሉ ግዜ ጀዋሚዕ ዱዓ እዮም ዝፈትዉ ነይሮም። ያ ሰላም። ኩሉ ግዜ። ያ ሰላም። ሕጽር ዝበለን ከምቲ ዝበልናዮ ስቡሕን ደስ እንታይ ሽሙ ዝኾነ ደኽስበካ ስቡሕ ድዩ ዝበሃል? ሕጽር ዝበለ። ሕጅስ ረበና ኣቲና ፊ ዱንያ ሓሰነተን ወፊ ልኣኺረቲ ሓሰነተን ወቂና ዓዛበ ናር። እዚኣ ሕጅስ እንታይ ተጠቓለለት? ድሕር ርኢኻ ኩሉ ተጠቓለለት። ኣብ ኣዱንያ ኸይር ወኣኼራ ኸይር፣ ካብ ናር ኣድሕነና። እንታይ ኣሎ ካልእ? ስብሓንላህ። ዳሕራይ ከማን اللهم أصلح لي ديني الذي هو عصمة أمري، أصلح لنا دنيانا التي معادنا فيها معاشنا، أصلح لنا آخرتنا التي إليها معاد، واجعل لنا حياة زيادة لنا في كل خير، واجعل موتا راحة لنا من كل شر። እንታይ ተሪፉ ድሕር? ያ ሰላም፣ ያ ሰላም። ፈሕጂ ሲ ናይ ረሱል ሰለላሁ ዐለይሂ ወሰለም ክሓቱ ከለዉ ሕቶ እቲ ዱዓ ናቶም ሕጽር ዝበለ ኸውን፣ ላኪን ናይ ዱንያ፣ ናይ ኣኼራ፣ ናይ ጥዕናኻ፣ ረቢ ኣስኣሉካ ልዓፍያ ፊ ዱንያ ወልኣኼራ፣ ኣስኣሉካ ልዓፍወ ወልዓፍያ ፊ ዲኒ ወዱንያይ ወኣህሊ ወማሊ፣ اللهم استر عوراتي وآمن روعاتي، اللهم احفظني من بين يدي ومن خلفي وعن يميني وعن شمالي ومن فوقي، أعوذ بعظمتك أن أغتال من تحت قدمي። ሕጂ ሲ ኩሉ ተሪኢኻዮ ናይ ረሱል ዱዓ፣ ያዕኒ የጅማዕ ለክ ኸይር ዱንያ ወልኣኺራ። ያ ሰላም። ነዓም። ያ ሰላም። እዚ እዩ ድማ እቲ ዱዓ ክገብር እንከሎ እቲ ሰብ ስኒ ኣሕያነን እንታይ ኣሎ ገለገለ እሞ ንሕና ደኣ ዱዓታት ደይሓፈዝና እንዲና ኮይና ገለ ይብል ማለት እዩ። ጥርንፍ ድበለት ገለ ገለ ካብተን ኣሓዲስ ናይ ረሱል እንተ ደኣ ሓፊዝካ እዚአን እኹላት እየን። ሕጂ እዚ ብፍላይ እዛ ድዘከርካልና ረበና ኣቲና ፊ ዱንያ ሓሰና ወፊ ልኣኺረቲ ሓሰና ወቂና ዓዛበ ናር። ንኹሉ ናይ ኣዱንያን ናይ ኣኼራን እያ ሒዛትልካ ደላ። ኣብ ኣዱንያ ሓሰና እንድሕር ዳ ኢልካ ኣብ ኣዱንያ ሓሰና ጥዕና ኣሎ፣ ዙርያ ሳልሕ ኣሎ፣ ካብ ሸገርገርን ሸቐልቀልን ካብ ኩሉ ደውፅአ ሓሰና ህድእ ድበለ ናብራ ያ ረብ ግበረልና። ረበና ኣቲና ፊ ዱንያ ሓሰና ወፊ ልኣኺረቲ ሓሰና። ወፊ ልኣኺራ ሓሰና ድማ እንታይ እዩ? ቅድሚ ናብ ጀና ምእታውካ ብዙሕ ጸገማት እዩ ደሎ። ኣብ ቀብሪ ኣሎ፣ ኣብ ማሕሸር ኣሎ፣ ኣብ ጀና ክትኣቱ ከለኻ ኣሎ፣ ሕሳብ ኣሎ፣ ሚዛን ኣሎ። እዚ ኩሉ እዚ ሓሰና ረቢ ዝህቦም ኣሎ። ከኣንሁ እዚ መውቅፍ ናይ ኣኼራ፣ የውመን ዕንዳ ረቢከ 50,000 ዝበሎ፣ እዚ ጸገምን ሽግርን ደሎ፣ እዚ ዱዓ እንተ ደኣ ትገብር ነርካ፣ ከኣነክ ከምዚ ረክዓተይን ድሰግድ ሰብ ከምኡ ኢኻ ትሓልፎ ማለት እዩ። ዳሕራይ ወቂና ዓዛበ ናር ኣለዋ። ኣስላማይ ኩላ ግዜ እታ ንደልያ፣ እታ ንትምነያ እንታይ እያ? መቕፊረት ዙኑብ። መቕፊረት ዙኑብ እንተ ደኣ ተረኺቡ ድማኒ እሱ እቲ ኣስባብ ናይ ድኹል ጀና። ስለዚ እቲ ዓም ድኾነ፣ ሓፈሻዊ ድኾነ ኣገዳሲ እዩ ማለት እዩ። ፍዕለን ሕጂ ብዙሓት ገለገለ ሰሓባ ሓትዎ ነይሮም፣ ያ ረሱሉላህ ዓልምኒ ዱዓ ክብሉ ከለዉ። ሓታ ስትና ዓይሻ መሰለን ሌለተል ቀድሪ ድሕር ሲ፣ ድሕር ኣቢለስ እንታይ ክብል? እንታይ ኢሎማ ረሱል ሰለላሁ ዐለይሂ ወሰለም? اللهم إنك عفو تحب العفو فاعف عني በሊ። በርዱ ዓሞም ብን ዓባስ ዓልምኒ ዱዓ ምስ በሎ፣ اللهم ألهمني رشدي أعوذ بك፣ እንታይ? اللهم ألهمني رشدي أعوذ بك من شر نفسي. اللهم أسألك الهدى والسداد። ሕጽር ዝበለ እዮም ድብልዎም ነይሮም። ኩሉ ክመጽእ ከሎ፣ ዓልምኒ ዱዓ ክብሎ ከሎ፣ ጠዋል ሕጽር ዝበለት ዱዓን ወናይ ኣዱንያን ናይ ኣኼራን ተጠቓልል እያ። በል ሓንሳብ ዱዓ ብዙሕ ምስ ገበሩ፣ እሞ ስትል ዓሻ ከማን ሓቲታቶም፣ እሞ እንታይ ክብል ኣነሲ? ብሕጽር ዝበለ ኩሉ ዝበልካዮ ዱዓ እንታይ ትብል? اللهم أسألك من كل خير ما سألك منه عبدك ونبيك محمد صلى الله عليه وسلم، وأعوذ بك من كل شر ما استعاذ منه عبدك ونبيك محمد صلى الله عليه وسلم። لأنه كل خير الدنيا والآخرة ናይ ቅድምን ናይ ድመጽን ኣብ ረሱል ዲሓተትዎ የለን። وكل شر ናይ ዱንያን ናይ ኣኺራን ናይ ጀናን ናይ ቀብርን ናይ ገለ ዘይሓተትዎ ረሱል የለን። እዚኣ ሕጂ ብሕጽር ዝበለ ድሕር መራ ድሕር ተሃዊካ ምሽ ብኣ ጥራይ ተብል፣ ላኪን ኢሎም ኸላስ ኣቢልካያ ማለት እዩ። ዕሪኻ ኣሕጺርካያ እታ ትበሃል ዱዓ። እቲ ስብሒ ስብሒ እንዲና ንብሎ ዘለና፣ ኣይክኣክልን እዩ እቲ ግዜ ኖ። እቲ ርእሲ ርእሲ ኢና ንወስድ ዘለና ማለት እዩ። እቲ ኣገዳሲ ኣገዳሲ ኢና ክሳብ ሕጂ ንርኢ ዘለና። ኢንሻኣላህ ከም ዝበልካዮ ኣብዚ ናይ ዱዓ ዝምልከት ብዙሕ ነገራት እውን ገለገለ ዝተረፈና ኣሎ። ኣብ ድመጽእ ብኢዝኒላህ ረቢ ይወፍቐና። ክቡራት ተኸታተልቲ መደብና፣ ኣገዳሲ ኣስተምህሮ ዝብል ናይ ሎሚ ትሕዝቶና ኣብዚ ወዲእና ኣለና። ኣብ ዝመጽእ ትሕዝቶ ብኻሊእ ክሳብ ንራኸብ ነስተውዲዕኩም ኣላህ። وصلى الله وسلم على نبينا محمد.